ኢየሱስ ክርስቶስ ሆይታይ አገልግሎት እግዚአብሔር ይባርኩ አፖስትል ቢንያም ወረፋይ እግዚአብሔር አብዝቶ ይባርካ። እንደዚህ ደግሞ አፖስትል ኢሳያስ ደግሞ ማመስገን በመካከል ነው። አብረ ወንጌል ለመስራት ከኛ ጋር ብዙ ስራ የጀመረ ነው። እስቲ እግዚአብሔር ይባርካ በሉ። እግዚአብሔር ይባርካ። ዌልካም ኩሉም ለእግዚአብሔር ሰባት አገልግሎት መዘምራን እግዚአብሔር ይባርክን። ሊያምልኮ መንፈስ ለአባል መመሪሱ ይሁን። እግዚአብሔር ይባርክን። ኢየሱስ ክርስቶስ ሆይታ ንሎማ አንቲ ቃል እግዚአብሔር ላንሪኦ ቅድምናት ቃል መሕላፈይ ምናልባት ትርእስቲ ባዕልኩም ወላኩትወቅቦል ፌ ትርእስቲ ግን ሌሎ ትርእስቲ ናይ እንደገና አምላክ ለመሆን ህያው አምላክ እንደገና ለመሆን ህያው አምላካ አምላክ እንደገና አምላኪ አምላክ እንደገና አምላክና ለመሆን እድል እንደገና እግዚአብሔር ለረክቡ ሱኩም ተቀዘጽና አምላክ ለመሆን አመወና ህያው ኢየሱስ ክርስቶስ ሆይታ ምናልባት ቅድምናት ቃል ወይ ናብ ትምህርት መሃላ ሓደ ሓሳብ ክዛረብ ይደሊ ኣብ ዘመናት ሙሉ እግዚአብሔር ምስ ህዝቡ ምስ ሰራይ እግዚአብሔር ኩሉ ጊዜ ምስ ህዝቡ ምናልባት ኣብ ሓድሽ ኪዳን ተሪእናዮ ኣብ ማቴዎስ ሓደ 13 ቃል እግዚአብሔር ዝዛረብ ከሎ አማኑኤል ይበሎ ወልድ ተንስያ ስሙ ኻሊ አማኑኤል ክብወል ይበሎ ኣብ ሓድሽ ኪዳን እግዚአብሔር ዝመስረቶ ካብ ቀደም ማለት እዩ። ኣብ ብሉይ ኪዳን ብዙሓት ናይ እግዚአብሔር ሰባት ክዓዩ ከለዉ እግዚአብሔር ምስኦም ኮይኑ ንክሰርሕ ብዙሕ ፀሎትን ብዙሕ ፆምን እዩ ዝውሰድ። እግዚአብሔር ኣብ ብሉይ ኪዳን ምሳኻ ኮይኑ ስራሕ ሰርሕቲ ኮይኑ ኣብ ቅድሚ እግዚአብሔር ቀሪብካ ትስቆ መስሎ ሰርሖ ስራሕ ኣብ ሓድሽ ኪዳን ግን ከው ይበል አማኑኤል አምላክ ምሳና እዩ አምላክ አማክራ እዩ ኣይትናወፅን እያ ወክዕ ኮሎ አምላክ ትረዳ እዩ አምላክ ምሳኻ ክኸውን ኣብ ሓድሽ ኪዳን ኣይፅለል ኦሬዲ እግዚአብሔር ምሳኻ ኦሬዲ እግዚአብሔር ምሳኻ ሓቢርና ምስራሕ ዝብል በር እግዚአብሔር ምሳኹን ኣይበሃሉ እግዚአብሔር ኦሬዲ ምሳኻ እዩ እግዚአብሔር ኦሬዲ ኣብ ውሽጥኻ እዩ ምክንያቱ አማኑኤል ኢየሱስ ክርስቶስ ሆይታ እዩ ኩሉ ጊዜ ቅድሚ እግዚአብሔር በዚ መንፈስ እዚ ሓሲብካ ናይ እግዚአብሔር ዕዮ ደው ክንብል እግዚአብሔር በዚ መንፈስ እዚ ደው ክንብል ይብል ኢየሱስ ሆይታ ንጉስ ኢየሱስ ይባላል። ሎሞን እግዚአብሔር ህያው አሜን። ትምህርትና በማዓቲ ከፈቃድ እግዚአብሔር ጸጋ አምላክ መጽና ሆይታ ከእግዚአብሔር ቀሪበው ሲቆለሁ ዛሬ መንፈስ ዘሎ ብምጽና ንህዝቡ እግዚአብሔር ይባርክ። እግዚአብሔር የጸናል ከጸናን ኮለኻኒ ናይ ዝኾነ ይኹን ወሰን ደሊ ኮነ ዘጸናዓካ ከጸናዓካ ዘደሊ በይ ዘጸናዓካ ኣብ ቅድሚ እግዚአብሔር ይጽል ነይረ ሎማዓንቲ እዚ ጉባኤ እዚ እግዚአብሔር ዘጸናንዖ ጉባኤ ኢየሱስ ክርስቶስ ሆይታ ህዝቢ እግዚአብሔር ክጸናዕ ኣለዎ። ኣብ ካልኣይ ቆሮንጦስ ምዕራፍ ሓደ ተንተሪቑሞ ቃል እግዚአብሔር ዝዛረብ ከሎ ካልኣይ ቆሮንጦስ አምላክ አቦ ሆይታ ኢየሱስ ክርስቶስ አቦ ምሕረት አምላክ ሁሉ ምጽናዕን ይባረክ በትድርስና ኣብ አምላክ ምጽናዕ ንቶባት ጸባ ዘሎ ከጽናዕ ነቲ ብጸባ ዘበለ ተጸናዕ ነው ጀሪ ንኻልኦት ከተጸናዕ ኮንታ መጀመርያ እግዚአብሔር ንዓኻ ተጸናዕካ ትኽእል ብእግዚአብሔር ንስኻ ትበሰል እግዚአብሔር ንስኻ መጀመርያ ተጸናዕ ኣለካ ንቶባት ጸባ ዘሎ ከይካ ሽዑ እግዚአብሔር ከምዘ ጸናዕ ነግርቶካ መጀመርያ እግዚአብሔር ንዓኻ ንባህ ክድግሶ ኣለዎ ከጸናዕ ኣለዎ። ያው እግዚአብሔር ምስክር ነው። ማዓንቲ እግዚአብሔር አማውራ ተረሂቡ ዝመንፈስ እግዚአብሔር ውሽጣይ ባትሆ መጀመርያ በአና ይጽናዕችሁ እግዚአብሔር መጀመርያ በውስጡ ይጽናዕችሁ በጉባኤ ይጽናዕችሁ ተጸናዕ ያለሽ ሰው ለሃሉ ተጸናዕ ኢየሱስ ክርስቶስ ሆይታ አቃላ አምላክ ከነብቢና ትምህርት ምናልባት አመጽሐፉት ይናስማው ኢየሱስ ሆይታ አመጽሐፉት ብዛዕባ ናምን ስድራ ቤታ ማለት መጽሐፉት እግዚአብሔር
አብሩትን አምናምን ዝነበረ ዛንታ ምናልባት ነዚህ ጊዜ ዝ ነዚህ ዘመን እዚ ብብርሃኑ መልእክቲ ስለዘለዎ መዓልቲ ከም ፈቃድ እግዚአብሔር ከም ፀጋ አምላክ ንሪኦ ብሓፈሻ ማለት እዩ ነቲ መፅሓፍ እናረኣና ግን ካብቲ ርእስና ከይወፃና ርእስና አምላክ እንደገና ነው። እግዚአብሔር እንደገና ምሕረት ዝህብ አምላክ ከምኡ እግዚአብሔር ኣብ ዘመናት ሙሉ ስርሑ ተሪእና እንደገና ዕድል እዩ ከም ዝተጋገባዩ ብዙሓት ናይ እግዚአብሔር ሰባት በዝተጋገዩ ወሰበሉ ኣብ ሰብ እግዚአብሔር ዝገበሮ መጀመርያ ነገር እንደገና ናይ ምምሓር ዕድል ምሃቡ መላእክቱን ዝተዳረዩ ነዚ ዕድል ይሃቡ ሉሲፌር ኣብ ቅድሚ እግዚአብሔር ምስ ዓለወ ኣዝዩ ልዑል ክመስል ምስ በለ ነዚ ዕድል ይሃቡ ቅፅበት ዓይኒ ፍርዲ ተፈሪዱ እዩ ናብ ፍርዲ ኣብ ሰብና እግዚአብሔር ከመይ ፍቅሪ ኣፍቀርካዮ ብግርማን ብክብርን ከለልካዮ ይበሃል እግዚአብሔር ኣብ ዕብራውያን ምዕራፍ ተጠቂሙ ነቲ ንምድሓን ዝዓደሮ ንሰብ ከመይ ኣፍቂርዎ እግዚአብሔር ንሰብ ከመይ ምሕረት ገይሩ እግዚአብሔር እንደገና ዕድል ይህቦን ካብ ሰብና ዘሪእናዮ ኣዳም ኣብ ቅድሚ እግዚአብሔር ናይ መጀመርታ ሓሳብ ናይ እግዚአብሔር ዝነበረ ካብ መጀመርታ ንሰብ ኩሉ ግዜ ሓሳቡ ፅቡቅን ጥራይ ናይ እግዚአብሔር ሓሳብ ኩሉ ግዜ ፅቡቅ ስለ እግዚአብሔር ሓሳብ ንሰብ እንታይ ከለ ፅቡቅ ስብና ይካል ንኣዳም እዚ ሂቡ ነቲ ዕዮት ሓይሊ ሂብዎ ነገር ግን ኣዳም ሕጊ ወይ ከዓ ስርዓት ኣምላክ ብምጥሓስ ካብቲ እግዚአብሔር ዝኣዘዞ ብምንታይ ኣብ ቅድሚ እግዚአብሔር በደለኛ ኮይኑ ይረኺቡ እንደገና ግን እግዚአብሔር ብብርሃን ናይ ሓድሽ ኪዳን ተቆሎ ከልዩ እንደገና ናይ ድሓን ዕድል ይህቦ ምክንያቱ እግዚአብሔር ኣምላክ እንደገና እግዚአብሔር እንደገና ዕድል ዝህብ ስለዝኾነ ኢየሱስ ክርስቶስ ይባል ቀፂልና ብሙሉ ንሪኦ ኣብ በዓል ሙሴ ንበሎ ኣብ በዓል ኤልያስ ንበሎ ኣብ ብዙሓት እግዚአብሔር ስራሕ በተስተዳደይሞ እግዚአብሔር ብኡ ክሰሎም ኣይደለም ምእንቲ ክፍርዑካ ለቕሬታ ምሳሃሎ ናይፀድቅ ምእንቲ ክፍርዑ ንእግዚአብሔር ምእንቲ ክትፈርዖ እንደገና ይቕረ ይበልካ ሽዑ ናብ ትሪዮ ሓንሳ ኢየሱስ ክርስቶስ ይባል ስለዚ በዚ መንፈስ እዚ ወይ ከዓ በዚ ዓይነት ንኣራና እቲ ኣብ ሩት ዘሎ ሓሳብ ወይ ከዓ ዛንታ ብዛዕባ ሩት ክንዛረብ ኢና ኢየሱስ ክርስቶስ ይባል እግዚአብሔር ዓብይ እግዚአብሔር ናይ እንደገና ኣምላክ ለሞን እግዚአብሔር ዝሓይሻ ለሞን እግዚአብሔር ብዛዕባ ሂወት እግዚአብሔር ለሞን ብዛዕባ ሂወት ዝሓይሽ ነው እግዚአብሔር ይፈልጥ እግዚአብሔር ከመይ ገይሩ ይድሕር እግዚአብሔር ይፈልጥ ኢየሱስ ክርስቶስ ኣብዚ ዛንታ ንሪኦ እቲ ስድራ ናባር መፅሓፍ ቅዱስ ዝሓዝና ኩልና ንሪኦ ኢና መፅሓፍ ሩት 4 ምዕራፍ ዝሓዘ መፅሓፍ ብዙሕ ምስ ሓድሽ ኪዳን ወይ ከዓ ምስ ናይ ወንጌል ዘተኣሳስሮ ብዙሕ ነገር ኣለዎ ምናልባት እቲ መፅሓፍ ተሪእናዮ 4 ምዕራፍ እዩ ዘለዎ ወንጌልና 4 ምዕራፍ ዝሓዘ ኣብ ውሽጢ መፅሓፈና ክንርኢ ምስ ፈተና ብዙሕ ናይ እግዚኣብሔር ነገሮች ይረክብ ብናይ ወንጌል ብርሃን ብዙሕ ግዜ ይመሳሰሉ እዛ ስድራ እዚኣ ናዕሚ ኤሊሜሌክ ዝበሃሉ ስድራ ዝነበሩ ብናል ፎቶና ማሕሎን ኪሎን ኣብ ስድራ ዝነበርዋ እሞ ኣብ ቤተልሔም ናይ ይሁዳ ኤፍራታውያን ጋር ዝኾኑ እግዚአብሔር ኪዳን ዝነበሮም ሰባት እዛ ስድራ እዚኣ ቅድሚ ናብቲ ሓሳብ ምኻድና ቅድሚ ዘሎ መፅሓፍ ተሪእናዮ ዘመነ መሳፍንቲ ዝበሃል ዘመን እዩ ቅድሚ መፅሓፍ ዘመነ መሳፍንቲ ብስርዓት ኣልቦነት ይፍለጥ ነፍሲ ወከፍ ሰብ ኣግዒቱ ቁልዕ ዝመስሎ ብምግባር ይፍለጥ እዛ ስድራ እዚኣ ኣኒ ግዳን ናይዚ ዓይነት ምርዒት ኣጥሜት ወላለት ስድራ መፅሓፍ መሳፍንቲ ተሪእኹሞ እግዚአብሔር ንህዝቡ ብኢያሱ መሪሑ ናብ ከነዓን ምስእትዎ ኣብ ዘመነ መሳፍንቲ ዝመፅእ ስርዓት ይተሎ እግዚአብሔር ንሓደ ንጉስ ይልግስ እቲ ንጉስ ን7 ዓመት ይኸይድ ተመሊሶም ንኣስታልቲ ንካልእ መሰዊ ንካልእ ይበልዑ ቀዲሙት ናይ እግዚአብሔር ባርያ ሙሴ እግዚአብሔር ዝኣዘዞ ሕልሞን እዮም ነይሩ እስራኤል ምክንያቱ እግዚአብሔር ኣምላክካ ክዕርፈካ እዩ ናብ መፅሓፍ ፀባን መዓልም ተውከፅ ሃገር ክትወካ ምስ በሎ ኣብኡ ክትከይድ ከለካ ግን ተጠንቂቕካ ንእግዚአብሔር ኣምላክካ ብምፍሓር ኣብ ቅድሚ እግዚአብሔር ካልእ ኣማልክቲ ብዘይበላ ከተገልግል ኣለካ ዝበሎም ዘመነ መሳፍንቲ ብስርዓት ኣልቦ ስርዓት ዝበሃል የለን እንተ ደኣኒ ስራሕ ጀሚርካ ስራሕ ዓፂኻዮ ኣብ ላይካ ሰዓት ክደርፎ ተጠሊካ ስርዓት ዝበሃል የብሉ ናይ መሳፍንቲ ዘመን ተሪእናዮ ብሙሉእ ዘንታ ተሪእናዮ ኣብ መወዳእታ ምዕራፍ ተሪእኩማ እታ ምዕራፍ እንታይ ተፅኦ
በተዘመነ ተራን ንጉስ አይነበረን ሞን ነፍስ ወከሰብ አብዕቱ ቁርጥ መስሎ ይገብር ነበር መራህ ነው አመዛን ነው ጋይስ ወርሰማ ነው ናይስ ጋይስ ጉቺ ዛስራዛ ቪክቲም ቦይ ግዳይ ናይስ ጉቺ ያዘመረሳ በተመሳሳይ ዝሞት ሁሉ ዝነበረ ዘመን ድንቅ መጽሐፍ ተይለ አብ ይሁዳ ቡቱ ትሬት ኮነ አብ ይሁዳ ትሬት እንኳን ማለት ምስለ እግዚአብሔር ኪዳን ተጻረ ቤተልሔም ማለት ቤተልሔም ማለት እንጀራ ሞቶ ቤት ማለት ኪዳን ነው ምድር ኤፍራታውያን ቤት ይላል አዛ ቤተልሔም ትሬት ሆይ ምክንያቱ ትስራዓት አሉስ ወና አካለ ናፍስ ትሬት ዝት ናፍስ ሽግር በስፔሲፊክ አላለ ነሳስና ናይስ ግራና ብዝገለ ለብዝኸፍ ምትቃት ሰዓት እዛስ ድረስ ኢየሱስ ክርስቶስ ወይና ስለዚህ እዛስ በኋላ ይጅምሮ ተቀላዩ እትሽግር አቤቶም ያዝ አቤት ለናም ይዋት ነተገዛ ማጥፋ ወይናት አይሳሃዳ ዳና ገዛ ከማይሞዳ አማራጭ አይገዛ ስለነበረ ስደት ይሰግደው ምክንያቱም አባሃገር ሞት ይቆል ማለሽ ተበሉ ተይሎ ትሬት ወልዶታል ስለዚህ ነይሞዳ ምርጫ ነይሞዳ ውሳኔ ብናይ ምርዒት ሰባያ ናን ተበሪሃ ማሕረምን ኪሎን ሒዞ ነብዓ ለተሰጂ ሙዓብ ማለት በዝናይ ኖር ናይ መርገም ኪዳን ከቤት ነብዓ ብትሄዳ ተበሉ ከማው ና በተለይ እንስሳ ከማይ ኪዳን ምድር ናይ ሓዳን ምድር ሰለበ ምድር ማዕባወያ አሳቶም ተሪለው ደቁሎት ናብ እግዚአብሔር አትከረም ስለየው ከሙት ወሎ ማዕባወያ ተሪለው ተደረ ስለዚህ ምድር ናይ መርገም ምድር ነገር ግን ከናይ ወዳታ አማራጭ ከናይ ወዳታ ስለበረ ምርጫ ስደት ሞጻይ ምናልባት ብዛዕባ ስደት لعلي فوق زغمان لعلي مرات ما يسدد مجمع እግዚአብሔር ቅድምና በመጽሐፍ መጀመሪያ እትቤት አንስ በጽሐፍ መከራ ከተናኸለ ከቋጣው ከዳለ ኖርማል ነው አው ሀገር ከሆነ ከተምዛ ዳይ ከው ሀገር ከተሰይታው ከሀገር በኋላ ናይ መከራ ይመስበት ወይ ናይ ሽግር ይመስላል ዛሬ ከዚህ መከራት እዚህ ሀያትን እትመከራ ግርግረች እግርግረ ይመስላል አዚም መሪ ሲሆን መከራ አውና ነው አብስለት አማራ መስከዳ እንደገና ተገኘ ሰባያ ኤሌክትሪክ ሞይቱ ማለት እቲ መራሕና ተከሰ እቲ ጥሙር ዝብል እቲ ክስከም ዝብል ሓላፍነት ናይ ፋሚሊያ ወንያቱ ዝሓዳት ያክሽር ኮላ ሲላ የተጀመረት ሓምዝ ሓዘው ዕላማ እንደው ሓደ ነገር ክበጽሕና ይለ ሁላና ፈይነ ኤሌክትሪክ ሞይቱ ኤሌክትሪክ ሞት ካራያክን ማህን ኪሎን ይተወክል ተካ ካብዞም ክልተ ደቂቃ ካብ ኤሌክትሪክ ከተረፈ ወዳለ ኢየሱስ ክርስቶስ ይላል አብዛኛው እዚህ ክብደት ላይ ተመከራ ምናልባት ሰሐም ፎሰሪስ ነው አብሐድሽ ይላል አብራም ተሪና ይሆናል እግዚአብሔር ንሱ ወፍተን ወደ ተሰይቂ ወደ ተወስፈኑ ክሮዳው ይካሉ ወይታ ኢየሱስ ክርስቶስ ነው ስለይ አመስከር ተረኮሎ እተዛሐረፉ መከራ አዚ መሪ መከራ ዝጣሙ ያጥፉ بسنة نالما زين الكاكاو بتبرت نالما زين سوى تكاو اتزحرفوا مكراجل يسوس فوتو ترزمتهم فتنا زحرفوا كلهم يكالوا ماني أزحر فريس ترزي إذا أبزيهم زاسنا زي أبزي زور البريا زلناو كلبي مكراجل يسوس كريستوس ويتا جيابير المسكن يسوس ويتا جيابير نهو يسومي أنا بنسي جيابير أملاختي من بريخاي سبعة أنا هايلوس جابير إلين سكراتي دكا وصلنا هون سبعة وصلنا هون جابير إلين جابير لتمكناتي على كايرون بكايرون جابير فوتوي جابير يري نايت على المكان وزعي جابير كابولي نامفوي يفوتوي صوتي مريض جابير صوتي جابير على حد
سبتا تأمير مرسل سلسل اليوم كان سبات بطعم نادي المسل سبب الزيادة ملختي وما سبات هي خمس كل مري وصل سبب الزيادة واحد تأمير فوقي كونه الزيادة أيه زيادة أيه كسر ምናልባት እዛ ስድራ እዚኣ ተሓልፎና እግዚኣብሔር ዘዳለዎ ምድሓን እዩ እግዚኣብሔር ዝሓስቦ ዝነበረ ፅቡቅ ዝኾነ ባህል ነይሩ ቀዲሙ ግን እግዚኣብሔር ስኽ እዩ ነገራት ኣብ ሂወት ክሞት ከለዉ ኣብላ ይሞቶ ሕልሞ ሞይቱ ማለት ነው ታሪኻ ኳ ይፈልቀ ድሕር ሰብኣይ ሞታ ይግባርና ድሕር ደቃ እንታይ ይግባርና እትሪኦ ተስፋ ዝበሃል የለ ተሓስቦ ዝኾነ ውስጡ የምንም ነገር የለ ነገር ግን እግዚአብሔር ሁማ እቲ አባዝ በጽሐ መከራ ክትመለስ ወላ ፍሬና እግዚአብሔር በጽሕሞ ብዙ ኸምስ ጾም እንጀራ አብዛው መስራይ ከማር ተበቂሳ ናብ ቤተክርስቲያን ተመስወላ እተልቃደም ዝፈናዝ መብራክሳ ምላሽ ሰናይ ቀቢል መከራ ገዛ ማለት አዝዞ ወሽ ቀቢል እዛን አምላክ አይን ፎቶ ሰራው نزل لك هذا الفكر قال الله እግዚአብሔር አመሪርኒ ሞ ስለዚህ እትመጣ አባዝበጽሐ አብስጋ ዝረይ አብከታ ዝረይ ክንጆት ላይ በከራ መጀመሪያ ብናገር ይዳል እግዚአብሔር ከምን ይባላል ዘውታ እግዚአብሔር ከምን ይባላል ሲሰበብ ዛባ ክንጆት ላይ እግዚአብሔር ከረጣ ካለ ይዘጽሐልና መጀመሪያ ተመከራ ሆስፖታል كلي مكره فينا كلي لا يموت مكره فينا حليم لا نبارنا عطوك منه كان متى يموت لا كامل سبعة حلما يلا حلما توصي مالك إذا كنت نوري على حسب وزنك بقولي توصي تلازم نبارنا عندك كذا سكر أنا خدك كذا زيادة تلازم تكذا أنا خدك لا ينسوك السكون تاع نفس وكيف تستمر العادة أبشر في سبب سمعت لي وصلوا المسلم يريني أنا ما بقول حاجة زي سبعة هيرينيو نعطينا كذا يكفوني بس يا هيرينيو يا هيرينيو تنوع يا هيرينيو يسمعين يريد كيسبوك يا هير نسعد يعزوي نجا يريد يا هير نزلنا يعمل حسب نعجر عبر جميل يريد يا سبات زيكرايم ولا نسبات زيكرايم تقول تغير إنجليزي تقول تغير أنسى نسمع وعلى الأجزاء على الإنجليزي تغير أجزاء يجريك أجزاء يجريك نسمع المزيد في أمير بس إذا كان كيدو هتي تتمرد إتحاك على النفتة نعمل ينتبه قاقينا كان يقدر نعمل كولت نعمل مالت بروحات فريفر مالت معزة لا يتكلم عن بس عيد احنا نسوي عليه معزة نسوي عليه معزة يلعب معزة نسوي معزة وصل بريه وطن زيادة أمر يمو نعمل تبلاني مرة نعمل لكن ما تعرفوك بس عارف زبر السكوتي كسر من الله يسلم بس لا أخذ ما خدنا يقول تجيب تبعك كتبه ولا أكثر أنتي እግዚአብሔር ከመዓት መከራ ሁሉ ወይ ዝልቆ ወሰድ ብዙ ወይ እግዚአብሔር ከመዓት መከራ ወሰዱ ዝሉ ወሰድ ብዙ ወይ ምናልባት እግዚአብሔር ከምን አፍሪካሉ አይፈልግ እግዚአብሔር ይፈልግ ምናልባት ኢትዮጵያ የተመለሰ ሆነ ምናልባት ነገር የተመለሰ ሆነ ከም ተስኸዘለ ይሞት ይቀርዳ ተሰለ እግዚአብሔር ይፈልግ ከመይ እግዚአብሔር ይሰራው ሲፈልግ نحن نقول أبي سلمو حوي أبي نيسرات حوي أقول عليه مزيك اللي هو لا صحيح إندجنا نعم بتصير حيث الدنيا هي نيسرات إندجنا ولا أتلان عادية نيسرات المسلم عاوش على زيادة إندجنا نسحت على عادية كنت بس غير إذا عزا غير إذا عبي وتساته إذا عبي تساته مكان بيصير كذا بمنجح ترى حاجة دنيس خلات رأينامي إيش كذا كذا مكان أبي تعطيه أو إيش كله جابي يزرع أو إيش تعطيه إيش أبي قلت لك أبي يزرع هتقول تقول
ناتني أبينا سبراشوا مسافة ينورون أبي الزعبير زي ما هاي باش زعبير كم يجيرو يعري يفرد مخنيات خو زعبير ناين دجنا عملا دجنا كتكف دجنا كبرت دجنا كسان دجنا هيوات دجنا عملا دجنا زعبير يفوز دجنا زعبير يسان دجنا زعبير يمسي سيدنا بس عقبه بس يعملون عسرت على جاجرة كم لقوا وتاه كم لقوا وتاه كم حصل ليس وتاه أو حصل جابير ما عاد طلعت فيه لازم جابير ما عاد طلعت حلوة لازم ليه جابير ما يقدر نعمله جابير بتسحل فيه سبحانه يكون السرعة شكله كبير جابير ما يقدر نعمله يجينا بس جابير كابتن هنا زدت بنايو كابتن هنا زلمنا المساعد يشتغل يبوس يسوس يبا جابنا جابير كبري جابنا جابير كسر جابنا جابير كفو وسيغني يقولون لي بس جابير يفلت كبير يعلو كبير يرجع يفلت جابير بس تملسان إذا قدام يكذب نيامي بس يامي بمكرات راحتي بشكل راحتي كم مكران كم شكر ولا نتكلم كابتني كم ناس أيامي أقول لك مكران سيقول لك مكران نقدر نرجع أمدرس لنا ولا أمين نقولوا كم سوت عمل إن كنا خمسة حبون سمعتي فكره بيت جيران كنا هوتهم كتير يسوع كريستوس ويتاي هذا السر يسوع كريستوس ويتاي بزعبه عزيز جد كنا نسميه سبتال عوالنا أميرنا بين مسبينا إخزابيه نمدرنا زبز حلو جزء ساعات علوه إخزابيه نمدرنا زبز حلو جزء ساعات علوه المزاحات كازمنات قلوب تتسألين تصلوا إخزابيه يسوع نتمنى يذكر حال معتي إخزابيه إنجرا خمسة سمعنا إنجرانا حزنا زلنا نوات حزنا قبل ما إخزابيه إنتم ستضربوا عوزل سبع ولا تعلوا أنا من أبيش كاتب وعيد من إخزابيه إنسان يخلي إخزابيه أمورنا على ذكر النبي خلينا بك كبرنا جابر بن حلب عطاء مدينة حلب كبرنا جابر بن حلب عطاء مدينة كبرنا يسوع كريستوس وين إذا أنا هزينا مسحك بسيط كم مكان زبط سجابي يسوع كريستوس وين قال سلفي إتقدم يكت نيامي مكان زبطه شيء زبطه إنك زبطه رايح تجيبه إذا هذا يقول تاريخي فوزي بركة عرفتي أرجع يسوع كريستوس وين قال إذا ما جميل كيلايو روت إخزابيه روت يبوا سري يبوا مغنياتو أنستدكا محرم كيلون المسموتو طوريبا روتن تريحمن معاوين زدونا لو عدلوا وزدلوا تلزت الشكل مساعة بين الرياضيين أتفكر أنا بس إخزابيه مسموتو حمسفلتين نخملسها السمس تبقسل طوريبا روتن تريحمن مساخي لغاية البر عين الأسلام مساخي أبسدت نيرناي مساخي أبشكر نيرناي نامو مساخي أنا تزياغي عداني وزن مساح نملس لعنة سلسي كنت آيات نو هذا السنة سنة دايما ما حلو كيلون موزن لا سنة تزياغي وزن لعنة كوان تايم طريقة تزاريبا وسمعتها ولساتها تملسها على أبلاده عزيز مريض تملسها بالفعل روت جنا أملاخي نتقال تقول بوين يسوع كريستوس ويتاي أو حصل غير في زارينا مزحفوت بعرف حدا عمي بعرف شكل بعرف حدا مزحفوت بعرف حدا
أنت شمول تزلوا نعمها نغلتين عن السرقة كيدا نفس وكف إن النبي أبوهم تملسا كم تمسلوا موتات مسايس قبل كله أزي عبير مساحات كالمعرات يبقى نفس وكف إنك بيت صلاة كالمعرات تترغبا أزي عبير يعمل بلدا شروس عاملة مساحة دمت العوابين بخير أبتغسي عصرت حمشتر مثال ما سبيت حمتي إنها نبسبان الأملاحان تملسان السهول لدحري سبيت حمتي تملسي بلدا روت قنا حقيقي كمان لدحري كيم النسكتي عيتملني نام تغيو غيد أبتحد يغاء أحضر هزبقي هزبي أملاحي دماء أملاحي أبتعت موتنا موت أبقى ما عبر نعين نعين بجركة موت هذا الدخل الناس تيابير كم زي برني كم زغا يوسخني هذا أساسي نربط خمسة سبعين دقيقة ما تروح بس ولا بعين التسمية بس جاي بقول الميتا إكسيابير من أمريكا محرس الزرين عبد البروت مغنيات تقول ده اللي وصلوا بروت بمسير اللي وصلوا لنا مخلص حتى وينو إتبقى بلسي بروت أبروت إكسيابير حسب عم يوصلوا وتنادوا علامات تنادوا أجل إكسيابير أبروت يعمل وصلوا سلسي كنتي إكسيابير تبغى زرخبت سبيت يا مغنياتو بسجا كابورون تلاقي خيو دني ما كمنا متروحو سخوني يكون عينة ربح حلو هذا سخوني يكون عينة بيزنس بربح حلو كنت نامت خيزنا إكسيابير أبوش أبوي موزي دفع إرسال يكونن بقولوا ناس ما يكونن إكسيابير يزدف عنه كباخي خيترف بدأ يتبني أملاكي زبيكا زبخها زبي بمبر إجرا بمخار تمليسا نبيت لي بتقول سكونا يلا أمسي بمتن زبالة نريو هذا إتي أبروت زنبرة نايقرات من المنفذ كوميتمنت زبالة بوش أجدو فيتو موفاي بيرنا هنا نتحسب نكسيابير تفرق سلة أو مش تفرحت نكسيابير اللوا خلي من كل هناك من نكسيابير فرحت خمسة يوم بس كان تحسبات كلنا سيكون أو مش أجل فرحت نكسيابير اللوا نعم لا تفرق سلة لازم كبيت مني أنا خالد غير تعرفني أنت ما كلام مساق حلو بس لازم أملاك يزبط يلوك نكسيابير يزبط عليه الرود سبعة يكون اقرأ أنا كنت بتسأل زمسال زيادة بس إذا أخذ قدف حاجة أخذ قدف كبير دول فوق هاي نمن تاير ربحهم ونامنا أنا خمسة ربحوني نقدر بنا زيادة إتي نين دجنا أملا كله زلنا أملا أبس ساعات زي إيدو ويك أسرعو نمزرع كتير كلنا تلازم بحالي كتير أبروت كل نتحسب كتير كله نرينا أبز حسب نريه أوكي كوميتمنت ينير أبروت حيا تقول قرات من تجروا أكمل وسرين اليوم إنه وصلت خير كم ذا غيره أقول من تغفلت نزعت بين كارسان تجبروا لي وفي كوميتيا توفى دولو يعني زي يتفرح زمان مولو يقولوا زي مولو يتفرح زمان كل جزء زمان نقول بروحات زي كنا على حسب الله كابانا حد مولو نقدر يتفرح مالت لإكسيابير أملاكا بمولو لبخا بمولو حيلخا بمولو نفسها ما يقبلوا مولو نقدر إكسيابير زمان مولو نقدر إكسيابير زمان نقدر فرق دليل إكسيابير هيوتي هيبكاي كايو كلنا نقدر يبوسوس دليل إكسيابير بس يتعرف عن بعض دليل إكسيابير جزء أكرم يخسرني دليل جزء هيوتي أكرم إكسيابير يخسرني دليل إكسيابير كنا أملاك نلقو أتقبل كارثة وفي إذا كوميتمنت أبو زرعنا يوم اثنين عوضة مسكين تقدموا المسكين توفينت نتزعم ونطول العلامة نتزيد حق فلت علامة من الباب ولا خامنا أنزل نجر من نجر يحلوا قصع موت يكبر قصع موت يكبر مغنياتو أبوش أب وجو زغلة كوميتمنت توفي نزيع عليه سوفيت سنة روت مالت نزيع عليه سوفيت سنة قولوا له كلنا نزيع عليه تقولوا بمن أتى تقولوا كلنا نتعايل نزيع جابر أبي موتنا بروحات كده أقوله كلنا نتعايل نزيع جزينا يبوغون
أباها أتمنى كتاو سكون علامة أجل على إزابير كل قصة وانا إزابير نتعرف تايبه يرسل نزيد بقول نزيد نجرسي رسالة وفي كوميتمنت بزحات أبزمنا من البلوغات عبيت حلمتات كونوا علامات كونوا مدبات كونوا أبتز تلاليوم زي توتحو كوميتمنت زي نبر حدا معلتي أب حدا غم تبتع تحسرها يوسف إزابير يلو ودي كنت أقول له عودت من حدا معتبرنا نحن معتبر زي نبر أقول خير مكان أقول فتحت مكان أبيس ما صرت دعاتو أكيد ما صرت يسمعت مكان أحد من يسمع مكان مغنياتو زابير أو ولا كذا مسكون علامة له ديفاين بروجرام زابير أو سموه أجندة له كلا ما زابير بس لذي أبو خلال أنت له زابير كل جزء أبتسم مكان يكفي شكرا يكفي كما زابير نعي مكان بالمكان أو كلهم زابير سبب له مكرا أمر مكرا شجر أمر شجر حدا ما عندنا إجزاء بتنا عسحة تقول كله نمكرا خاصة ترسعد إجزاء يزم اللسان كا جابير كل نسبله جابير تتسنن كله نتز حلفهم تسوع غير تتسنن نورت كاني حجاز ابننا اليوم يزمت إجزاء نزم مكرا زوج عنك أمكر زلخي حفتي أمكر زلخي حوي بإجزابير تصفى لك نإجزابير أجندة تصفى لك إجزابير نمكر خير أي إجزابير نمكر خير أي بناتو ساعات بناتو جزء بناتو مطرحاني أباها جواب زلاه كما تسيو أي كلهم بيو أنت لو يقوى تتقبل إجزابير كوميتمنت يحتاج مثلا إجزابير زعبك حدا ما عنده أبي وده خمسة عميها أدور مبار مدري عنقوتهم مدري تسبب مريت تجربة من الزعبير كان تزعبير زمونه من أبي وده كفن سامي تزعبير زمن دبلكي خول بعند خاطرية وهناتو نزعبير سبات كل جزء زري أمك لا يزبطها نجاركنا أتي ناين دجنا أملا زمن فس زي أوسنا أتبع يزمر ناين دجنا أملا أبي وتقول بمن سلنا حمد سلنا زعبير أبغي تسفالو بريكس تسفالو يوم الزعبير تسبيك عبودو على قوله نبغى أبغى الدنيا ترى أيضا بريكس زعبير بس بريكس زعبير سلنا بريكس زعبير مكان غير علينا يسوع كريستوس قلت نالبا أبي سبات خوي كتكون تقدر نالبا أبي سبات أيضا كتكون تقدر نالبا كان نبي أكثر مكان تحدي خول غيره أبي زعبير كنا يباني أبي زعبير كنا يقولون أبي زعبير كنا سبحان الله هاليلويا يسوع كريستوس قلت سلسي زمكرازي كم تزجمرو مودة تاريخي كم تزجمرو تاريخا بمنفع بمسؤولنا بتسمع مقولات عيدودن إجزابير يفلت غير مخنياته إجزابير ناين دجنا إجزابير إنتجنا عتلزب أملا إنتجنا إجزابير نوش ساعته زلبس أملا فلازم إجزابير لو نتقول أبي وتكو نإجزابير ترجع نإجزابير متسننا كابسما يزبط دبنا متسننا إجزابير اللو متسننا إجزابير اللو أتسنانه إجزابير نفسه متسننا اللو جابير يتسنانه مخنياته أسبوع زوز زرعنا يوم مكرا شكرا زوج سبايكون سبب تعلم من المدرسة مسبب تعلم تقلها نزل مكرا زوج فتح كله حدني أملاح سر مسؤول إجزابير مسافر يقول إجزابير تفوز من يقول بتوصل ويكعب مبوس بوصل زغير ما نيجوا بينو إجزابير نتمكرا فتحه بينو إجزابير فوز خوي ما أتركه تجي إزي حق إزي أموت إجزابير روتي وان إجزابير كفكرة خلوا سيريس بك سكنة تعبيرنا تجربوا بيجاهم إجزابير كفكرة خلوا سيريس بك عمرو إجزابير كبار كم زلني سيريس بك تنزل أي مكان حتى مكان مكان أي مكان سبني مكان إجزابير
ሰብሰቡ ሩት ይመጣ እታ ንስጋው ዝሞተ እታ ንስጋው አራያ ዝሞተ ሩት ይዋበቃ ሰብሎማ ይበቃል እግዚአብሔር ንስጋው ትንቢታ ዝሞተ ሩት ንስጋው አታሳስባ ዝሞተ ሩት ነትና ተስፋ ዝሞተ ሩት ሐቀኛ ራይት ፐርሰን ዘካ እግዚአብሔር አይጋደል እግዚአብሔር አሰው እግዚአብሔር አይጋደል ራይት ፐርሰን ዘካ እግዚአብሔር ይያው ቆቆሎ ሰይዝ ዘካ አያቱ ሩት በዚህ አብናምዝ ነገር ምንም በስጋት ተሐስብ ነራ ከሩት ከአብናምዝ ከነገር ነው እግዚአብሔር አመረ ይሆን አብናት ሆነ ይሁን ተስፋ የለም ነገር ግን ለተስጋው እንቱ ዝሞተሰ ለተመንፈሳው ዓለም እንቱ ሰፈተሰ ግን ሩት ግና ለተስጋው ነገር አዝሞተተ መንፈሳው ዓለም ዝርዳን ኪዳን እግዚአብሔር ዝርዳን እግዚአብሔር አበተንህ ከመሰረት ፈልጥ አምላክ ህዝብ ክበር ህዝብ እዩ ወለቱ አበተንህ ኪዳን አለው ኪዳን ኮቨናንት ነው ኪዳን አይጠፈንህ ለእግዚአብሔር ኪዳን አለው ኪዳን ዘለው ህዝብ አይጠፈንህ ኪዳን ዘለው ህዝብ ምናልባት ክፍርት ትሆኑ እግዚአብሔር ግና በኃያል ቁጥር ይልኩቦል ኢየሱስ ክርስቶስ ቦይታ እስራኤላውያን ሲሆን ቆዩ አብዙ ተዘሩ ዓለም ይሆኑ እግዚአብሔር ወላ አወጣ መሆኑ ምክንያቱ ናይ ኪዳን ናይ አብርሃም ዝዝክር እግዚአብሔር ዝቶ አቆፍናንት ኪዳን ዝቶ እግዚአብሔር ናትካ ምሕያል መብርታዕ ላይ ይጥሩ ናትካ ምጽላይ ላይ ይጥሩ በጎይታ ኢየሱስ ክርስቶስ አባኻ ዝፈሰሰደ በጎይታ ኢየሱስ ክርስቶስ ንስኻት ሁሉ ምትቆሉ ምክንያቱ ንስኹም ኪዳን ዘለኩም ህዝብ ንሕና ኪዳን ዘለና ህዝብ ንሕና በጥቅሙን ኢየሱስ ኪዳን ዝረኸብና ህዝብና ስለዚህ እግዚአብሔር ባረከካ ብድጂ እግዚአብሔር ፉሰካ ብድጂ ምክንያቱ ኪዳን አለካ ኪዳን ይዛል ኮቨናንት ይዛል እሞ አና አይጸልም እንደዘለኩ እሞ አና አይገብር እንደዘለኩ እሞ አይ መጥፎት እንደዘለኩ ኖ እግዚአብሔር እትቦዱ ኢየሱስ ክርስቶስ ገሩ አብ ህይወትና ዝገበሮ ናይ ዘለዓለም ምኽሩ አብ ኤፌሶን ዛሬ ኮኖ ይዝብል እቲ ናይ ዘለዓለም ምኽሩ ቀደም ቅድሚ ምስራት ዓለም ኮሎ ዝተመደበ ቀደም ይዝፈጠካ በዚህ ሕጂ አብርሃም ይዘሎ መከራ በዚህ ሕጂ አብርሃም ይዘሎ ሽግር ብኡዝ እንዳለቀፋ አምላክ አይቆነን ቀደም ኣብ ከርስ ጀና ኮለካ ዝፈለኹካ ንዓኻ ዝቆምካ ውልደ ያዝበካ እግዚአብሔር ይክረፍ ሰማይ ምስወልጋ ተቆም ስወልጋ ሰብ ምስወልጋ ኣብ ሓሳብ እግዚአብሔር ነርጋካ ቀደም ገና ኣኽራናት ከይቆሙ ከለዉ ገና ውቅያኖሳት ከይተሰርሑ ከለዉ እግዚአብሔር ኣብ ሓሳቡ ኣብ ምኽሩ ነርጋካ ኣብ ልቢ ሰብ ብዙሕ ሓቐን ኣሎ ይበሃል እግዚአብሔር ምኽሪ እግዚአብሔር ግና ጸኒዑ ይነብር ምኽሪ ኣምላክ ጸኒዑ ዝነብር ታባና ንሓልፎ ዘለና ዝኾነ ይኹን ዓይነት ኮምፕሌክሲቲ ክርዳእና ብዘይክእል ዓይነት ምርዳእ ንኽእል እግዚአብሔር ግና እቲ ንሩት ናብ ናእሚ ክትመጽእ ኣእጋራ ዝመርሐ ሰብ ያው እግዚአብሔር ምስክር እዩ ነዚ ጉባኤ ዝሎ መዓልቲ ኣዋጅ ኣለኒ ኣሜን ነዚ ጉባኤ እዚ ኣብ ውሽጢ ዘቕመጦ ናይ እግዚአብሔር ምፅልና ቃል እግዚአብሔር ክዛረበለኩም እዩ ብዛዕባ እቲ ብዒንትና ዝረኣናዮ ኣእዳውና እንታይ ዝገብሮ ዘረምሰሶ ብዛዕባ እቲ ቃል ህይወት እንታይ ንገብረኩም ኣለና ንነግረኩም ኣለና ዛንታ ይኮነን ከምቲ ንፋስ ነፍሲ ኣይኮነን ወይ ሰባት ክሰብኩ ከለዉ ወይ ሰባት ገለ ነገር ገብሩ ከለዉ ይኮነን ኣብ ህይወትና ዝጠዓና ናይ እግዚአብሔር ምሕረት ኣሎ እግዚአብሔር ይፍውስ እግዚአብሔር የናልፍ እግዚአብሔር የሳብር እዚ ቃል ህይወት ዝጠዓና ይብል ዘረምሰስና እዩ ናይ እግዚአብሔር ምሕረት በእንትናውን ዝጠዓና ናይ እግዚአብሔር ምሕረት ስለዚህ በዚህ መንፈስ እዚ ሎማዓንቲ እግዚአብሔር ዝበለ ነገር ታሉ ኣብዚ ጉባኤ እዚ እግዚአብሔር እንተሉ ብምፅንናዕ ንህዝበይ ክበፅሕ እዩ ብምፅንናዕ እግዚአብሔር ኣፀናንዑ ንህዝበይ ኣፀናንዑ እዩ እግዚአብሔር ብምፅንናዕ ክትቀበልኒ ኢኻ ድሓውን ናብ ክብል ክትቀበለኒ ኢኻ ብምፅንናዕ እግዚአብሔር ክበፅሓካ ኣሎ ኣብ ናእሚ ዝመፀ እዚ ኮይኑ እግዚአብሔር ትህያው አምላክ ኣብ ህይወትና ብምምፃእ ምፅንናዕ እዩ መጀመርያ ዝገበሮ ነገር ልባይ ፈዊስዎ ሰባት ፈውስዎ ዘይብሉ ሰባት ዘቁሰልዎ ረሲዑ ማይን ሰባት የላ ክቆምሮ ሰባት የላ ሕማም ወይቲ ተስፋ ወይቲ ካብዚ ተስፋ የብና ካብዚ ምድሪ ተስፋ የብና ነገር ግን ሐዋርያ ጳውሎስ ከም ዝብሎ ኣብዚ ምድሪ ጥራይ ነይሩ ተስፋና ተዝኸውን ካብ ኩሉ ሰብ ነደንግፅ ነርና እዩ ተስፋና
ናይ ሰማይ ተስፋ ናይ ሰማይ ብሩኽ ተስፋ ናይ ሰማይ ናይ እግዚአብሔር ተስፋ ነው አንቱም በተስፋ ስታሰሩ ናትዑ ተቆረሱ ነው እግዚአብሔር አንቱም በተስፋ ስታሰሩ ዝጉባኤ ተስፋ ነው ሎሚ ያው እግዚአብሔር ምስክር ነው አንዚ ዘጣን ዝናተ ሰቆቆሎ ያው እግዚአብሔር ምስክር አቤትኩ እግዚአብሔር ክሰረ አቤትኩ ናይ እግዚአብሔር ካለፈ አቤትኩ ናይ እግዚአብሔር ጸጋ ካለፈ አትም በህላው ኩንትራል ወገዳቱ ሰዓቱ ናይ ኪዳን ህዝብ ኪዳን አለባ ናውሃ በኪዳን ናፍጥር በኪዳን ረያ ናይ እግዚአብሔር ኪዳን አለቦ ሞኖኮታው ዝኾነ ዲቫይን ፕሮግራም አለው ተሰራ ዘፍርዕ ሰብ ናው ኸይቶ እንደሆነ ኪዳን አለቦ ኪዳን አለባ እግዚአብሔር በኪዳን ዘጋ ያው እግዚአብሔር ምስክር እንደገና እግዚአብሔር ነትፋህ ዝበለ ህይወት ነቲ ፋህ ዝበለ ታሪክ አሁን ከይዱ ይሰሪው እንደገና ይሰሪው ካፍት ዝኖብረ ይኮን ተቆጽይ ወይ ጋር ነቲ ቻፕተር ላይ ይኮን ተቆጽይ ሐዲስ መጽሐፍ እግዚአብሔር ከጻፈ ጀምሮ ሐዲስ መጽሐፍ እግዚአብሔር ከደረሰ ጀምሮ ነታርግን ዝነበረ በሙሉ ተመጽሐፍ ቀዲሙ ሐዲስ ታሪክ ከፍቶ ምክንያቱ ሀለ ሰካም ላይ ቀሪ ያው እግዚአብሔር ምስክር ለማ አንተ እግዚአብሔር ናባኹም ዞንጾ ሰባ እዚ ሰብ ዝኽመጽ ኮሎ ኪዳና እግዚአብሔር አውሽቱ ሐፍሐፍ ክብል ይገበጽ እዚ ሰብ እዚ ኣብ ህይወትኩም ክመጽ ኮሎ ንበረኸትኩም ይኽመጽ እዚ ሰብ እዚ ኣብ ህይወት ክመጽ ኮላ ንእግዚአብሔር ቡገር ኸጸናና አኪያት መጽ ዌልካም ይከታበልያ ናይ እግዚአብሔር ሰብ ዌልካም ይከታበልያ ናይ አምላክ ሰብ ናይ ዌልካም ይከግራ ሐጸብያ አቡ ኻነ በትይሕቱ ተገፊቱ እትዘላለ ሞት ኮላ እግዚአብሔር ክዳ ተገፊቱ በትይሕ አምላክ ምሳኹም ዘለኹ ከተረጋግጽ ወይና አንተ ወይ አማኑኤል ነው አምላክ ምሳና ኸኮነ ኸመን ይዝቃው ትወዱ እንኳን እንት ሁሉ እህሊፉ ዘሃወንበር ዘይካ ኸመዳ ሁሉ ሙሱ ሁሉ ይዝበና ምክንያቱ አፕሮስቶስ ኪዳን ሙሱ ዝመጽ ነገር እዚ ሕጂ ዘሎ ትርእዮ መከራ እዚ ሕጂ ትርእዮ ዘለኺ ብስቁልና እዚ ሕጂ ተሓስቦ ዘለኻ ሽግር ሓደ መዓልቲ አኽቲሙ ካል ታሪክ ስራሕ ሁሉ እግዚአብሔር ሰራሕ ነው ኢየሱስ ክርስቶስ ወይ ስለዚህ በዛ ሐሳብ ዝም ኮለና ነታ ናሙዳ ገጼ እትኻልአይ ገጽ አዝራናዮ ምናልባት ከመደምደም ታን ሐስቦ ናይ እንደገና አምላክ ንናሚ እንደገና ብጽሕ ናይ እንደገና አምላክ ንናሚ እንደገና ብጽሕ ምክንያቱ እቲ ዛንታና ረአናዮ ኮለና ብዙሓት ሰባት ከባላሽ ሓሲቦም ቦዓዝ ዝበሃል ሰብ መጺ እግዚአብሔር ዝለኣኻሩት መጽያ አብሮት ዝነበረ ሳሚሽን አብሮት ዝነበረ ፍርሃት እግዚአብሔር ግና እረ እግዚአብሔር ከምቲ አብሮት ዝነበረ ሳሚሽን ያለው ሙሱ ዝነት ነይሩ ሳሚስ ይዳ ሓማታ አዳት ብላ ዝነበረት ካብ ሁሉ ትእስስ ነበረት ይዳ ናብቲ ኻሪም ክትከይ ቆላ እሺ ናብቲ ሕርሻ ክዲ ቦዓዝ ዝበሃል ሰብኣይ ክትረኽቢኹ ከም ዝገብረክ ትወኸላ እሺ መን እያ ትእስሳ ዘላ ናእሚ ናእምታ ተስፋ ዘይብላ ኣብ ህይወታ ምንም ዘይበጽሓ ምንም ብስጋ ዝርአ ነገር ዘይብላ እሺ ሳሚሽን ይርዳእ ተማዛዝነት ይርዳእ ንቓባኻ ዝዓቢ ወይ ከዓኒ ንልዕሊ ትመጥራ ይኮነን ሳሚሽን ትሕት ምባል ደግም እግዚአብሔር እዩ ብግዚኡ ምእንቲ ልዕል ከብለኩም ኣብ ትሕትታ ጽንዕቲ ኢዳ ኣምላኽ እንታይ ይበሉ ትሕት በሉ እዩ ብግዚኡ እግዚአብሔር ይዘልዕል ሰብ ኣይኮነን ስለዚ እዚ ማእዛዝነት ዝነበረ ኣብሩ ሳሚሽ ገበረ ኣብ ህይወታ ፍርሃት እግዚአብሔር ነይሩ ኣብ ህይወታ ኮሚትመንት ተራእዩ ኣብ ህይወታ ከዓ ሳሚሽን ተራእዩ ብሳሚሽን ኣሴራ ምክንያቱ ካብ ንኣሚን ክትእዘዝ ምንም ሓያል ምን ኣይኮነት ተዛሪቦም ተስማዕ ኣይኮነት ሓይላ እግዚአብሔር ወዲኡ ወይ እግዚአብሔር ጎኒቱ ወዲኡ ወይ ሓይላ ያለና ክትእዛ ኮላ ሕጂ ንኣሚያ ትእዛ ኣትጓለይ ንዓኽ ዕረፍቲ ደግሞ ዝደለክ ዘለኹ ሎማ ዓንቲ በዚ ለይቲ እዚ እቲ ወራሲና ዝኾነ ቦዓዝ ኣብቲ እኽሊ ዓውዶ ክትረኽቢ እያ ስለዚ ኺዲ እሺ በዚ ሳሚሽን ዝብል እግዚአብሔር ኣብ ህይወታ ዝነበረ ትክክል ሰብ ንባኣንፂ ብሩኻት ኣብ ህይወትና ብዙሕ ግዜ ቀልጢፍና ክንወፅ ኩነት መለኮታዊ ዕላማ ናይ እግዚአብሔር ነቲ እግዚአብሔር ኣብ ህይወትና ምድይዎ ዘሎ ነቲ እግዚአብሔር ኣብ ውሽጥና ማዕልያ ዘይብላ ሓይሊ እግዚአብሔር ፈጢርዎ ዘሎ ቀልጢፍና ናብ ከዳንታዊ ከይትወና ኮለል ዘበለና ንኣሽቱ ዝመስል ግን ኣዝዩ ኣብ ቅድሚ እግዚአብሔር ክቡር ዝኾነ ነገር ሳሚሽን እሺ ናእዛ ሩት እኮ ሓያል ሰብያ ጎርዞ ማይሩት ሓይሉ ኮለዎ
لا خليلات أجد لا يكون تنا بدره فبنا نعم سايكون تنا فعلا قصو على مغنياته نايسام ميشن نايموز زلت حين انت وخمس فتفلت هبتأت إقراء الشيء رفات ساميشن قولنا خير زكتر نالبات سبات نعيو خزير أي مخول خولي نالبات سبات نع خزير فتقات علم كفون كبلوها خولي كفلا تزل خيو مصور ما يتبعت مصور ما يتكراخر جزية ينعتي ساعته يلتحق من الكاتوتا እግዚአብሔር ናቱ ጊዜ ሰሪክ ካለው ወላቱ ጠበቆም ጉርቱዒ ነው እግዚአብሔር እግዚአብሔር ይማሞት እግዚአብሔር ይዘሪ እግዚአብሔር አብዳው ይዘሪ አይቱማሞት ነው አይትዛርቆ ለትናት ከነገር አይተራው ምን ይሽተኩም ታቆፍ እሺ ሓደ መዓልቲ እግዚአብሔር ሰዓት አኺሩ ከውጻካ ሆኖ ሰዓት አኺሩ እግዚአብሔር ክትንፈካ ሆኖ እግዚአብሔር ክበጽሐካ ሆኖ ግን نيمان مريض አይደለም እግዚአብሔር نيمان ኮንፈረንስ አይደለም እግዚአብሔር ካንሱ ሆነ የሆነ እግዚአብሔር ረድኤት ሐቂቅና ባይነጽ ከመጽእ ሁሉ እግዚአብሔር ግናሱ በመልአት አብዮት ካትመጽ በኃይል አብዮት ካትመጽ ከልካልም ዘይ ሁሉ በደል አብዮት ካትመጽ ዝሁሉ ለሸየለ ምን ያዝቁ የለሽ አምላክና አምላዕኒ ዝደለይኻ ይገብር ሹዛ ሐቆ ሰየለ ውሉደይ ባሪያይ ረኸብኩዎ በቅዱስ ዘይተይ ቀባእኩዎ ከውጻካ በለ እግዚአብሔር ዝጨንቆ ነገር የለን ናአምላክ ዝሰዓው ነገር የለን ሰዓት ካን ጊዜ ካን ሰዓት እግዚአብሔር ከውጻካ ይኸልዩ እግዚአብሔር ሙሶ ተባይስካ ነታውሽ ተኸሉሉ ራይ አይተወብሽ ራይሽ ተዓብት ወደ ጸጋ አይተወጥቁጮ እግዚአብሔር በጊዜ ሰዓት ከውጻካ ለእግዚአብሔር ሰዓት ተጸበ ለእግዚአብሔር ጊዜ ተጸበ ለእግዚአብሔር ሰዓት እግዚአብሔር ተቆሞሉ ሰዓት ምናልባት አብት ሰዓት ላይ ሰዓት አብትናይ ዝምድር ኮንክሌሽን አብትናት ከሰዓት ጋር ይጥሕም ዘሎ አብትናይ እግዚአብሔር ሰዓት ግን ይቆጸር ዘሎ ናይ እግዚአብሔር ሰዓት ካን ኸሞቅጣር ተጠው አይተብል ኢየሱስ ክርስቶስ ጎይታ ኢየሱስ ክርስቶስ ጎይታ ስለዚህ የተሐሳብ በሆኑ ኩታ ሁሉ ሪኤና ነገር ግን እዛ ሐሳብ እዚ ናትናይ መጀመሪያ ሐሳብ ክንመለስ እግዚአብሔር እንደገና አምላክ እግዚአብሔር ናይ እንደገና አምላክ ናም ኩሉ ዘሮ ሰበጃ እግዚአብሔር ናይ እንደገና አምላክ ይወለደ ናይ እንደገና አምላክ ናይ እንደገና እግዚአብሔር አምላክ እግዚአብሔር እንደገና አብሂወት ከሰረክ ሁሉ ክትሪ ይወጥ ምክንያቱም እዚ አብሂወት ዝጣዓምኩ ዘስተማዑ ናይ እግዚአብሔር ምሕረት እንደገና አብሂወት ይመጣ ነትፋሕ ዝበለ ህይወት ዝዓረየት ቅርጽም እግዚአብሔር ኣብዚ ቤት ነው ህያው እግዚአብሔር እንተለኒካ ኪዳን ሰዓት ነው ጉዳይ ተብሎ መሳኻ ምኽር ተብሎ መሳኻ ይኽልክለካ ያዓጥወካ ነትናቱ አጀንዳ እግዚአብሔር ክብል ያዓጥወካ እግዚአብሔር ናይ እንደገና አምላክ ነው እዚ እግዚአብሔር እዚ ኣብዚ ጉባኤ እዚ ህያው አብሂወትና ዝጣዓምናዮ ዝረአናዮ ነገር ካ እግዚአብሔር ይረድ ነገር ካ እግዚአብሔር ይምሰል